ተኸታተልቲ መርከብ ቲቪ፣ ከመይ ቀኒኹም? ንሎማዓንቲ እምበር ኣብ ሶሻል ሚድያ ካብ ዝረኸቦም መምሃርትን መሳኽትን ኢለ ዝሓሰብኩም ነገራት ሒዘልኩም መፂእ ኣለኹ። ሰናይ ምክትታል። ቅድሚ ግን ነዚ መደብ ሓደሽቲ ዝኾንኩም ንኹናይ ውጥር ግዜ ተኸታተልቲ ምስ ንምዃን ሳብስክራይብ ግበሩ፣ ከምኡ ከዓኒ ላይክ ምግባር እዚ ቪድዮ ናብ ብዙሓት ሰባት ንኽበፅሕ ብግበሩ ማለት እዩ። ኤንዘን ያው ናብ ፕሮግራምና ንቐፅል። ዕረ በለው ዘብል ፌመስ ፋሽን ቅዲ ኣለ። እንተ ረእስናን ዓብዪ ርእሲ ገዓና ፈጣጥ። ንዓይ ዲኺ ዝሓፍተ? ንዓኻ እዋ። ኣንዳ እንታይ ገይረኪ? ድዕልታ ግዲ ፈጣጥ ዓብዪ ርእሲ። ኣታ እንታይ ዓይነት ቀራኒ ዕዳጋ ዓብዪ ነው ዒሉ ሰው እንተለኸ ድፍን ከብለኪ። ከምስካ ግዲ ደፍነኒ ዋ። ተለኸይት እንዳ የብለኪ ወው ተለኸ ድፍን የብለኪ ዋ። እስከ ደኣ። ኣንታ ጓል መን እያ ከምዚ ትጸንሐት? እንታይ ዶ ኾንኪ? እስከ ደኣ ንዓሰ ቅርብ እስከ ደኣ። እስከ ደኣ ሳይ ትኾንኳስ ቅርብ እስከ ደኣ። ኣንቲ ሲለ ፍጫ ከብለኪ። ቅርብ እስከ ደኣ። ይቐርብ። እስከ ደኣ ሕጂ ቅርብ እንደ ደኣ ሳእየ ሳእየ ከምዛ ወይ ትነርካ። ሰብኣይ ፈራና ንዳ እስከ ደኣ ሰብኣይ ፈራና። ቅርብ በል ነው እንዳ። ጽንሒ፣ ኣብኡ እስከ ደኣ ጽንሒ። ሕጂ እንዳ እሞ ቅርብ እንዳ ደኣ እና እዚኣ። ታዲያ መዓንታ እዩ ዘምጸላ። ይመጽእ ወንዳ ጽንሒ። ፍጭ ቀብል፣ ፍጭ ቀብል ካል ማይት። ኣንቲ ሲለ ድፍን ከብለኪ። እንታ ከብለኒ፣ ከኣይቶም ቅርብ በል። ይቐርብ፣ ይቐርብ፣ ይቐርብ። በርክላ ግዜ በዚ ኣሕለፉ ኢኹም። እ? እሺ፣ እሞ ንስኹም እውን ጸጉርኩም ኣስተኻኽለ ብሉ። በሊ ንስኹም ክትደልዩ ተለኺ ጽረፍ እኒአኺ። ከይደ። ጋዕና ንፈጣ። እ? ጸሪፍትኒ። ኣትመን ወቂዕቲ እንታይ ገይሩ? ራሄለይ፣ ብንብዓት ጀሚረሲ ብስሓቅ ወዲአዮ ምስ ቤተሰብኺ። ብጣዕሚ ደስ ኢሉኒ ማርያም። እስካ ሕዚ ምድንጓየ ኢለ ብጣዕሚ ገሪሙኒ። ሳዕሊ ኢለ ብጣዕሚ እየ እናፀኣስኩ ነይረኒ። ሎማዓንቲ ግን ናብ ቤተሰብ ከይደ ምስና ክበልዐ፣ ምስ ኣቦኺ ስሒቐ፣ ተጫዊተ፣ ሰትየ። ብጣዕሚ ደስ ኢሉኒ። ራሄለይ፣ ንስኺ መልኣክ ኢኺ። ንስኺ ጀግና ተጋዳሊት ኢኺ። ምእንታና ኢኺ መስዋእቲ ከፊልኩሞ። ስድራኺ ናተይ ናይ ኩለና ሓላፍነት እዩ። እና ብጣዕሚ ደስ ኢሉኒ። ድሕሪ ሕዚ ኣይነብዒ ብኣኺ እሺ። እስካ ሕዚ ዝኾንኩ ይኣኽለኒ እሞ፣ ምስ ቤተሰብኺ ግን ክስሕቕ እየ፣ ክጫወት እየ፣ ቃለያ እሺ። እስካ ኣነ ዘለኹ ቤተሰብኺ ኣቦይ እነየ፣ ኣሕዋትኺ ንዓይ ኣሕዋተይ እና ራሄለይ ኣብ ዘለኽዮ ሰላምኺ ቅሳነትኺ የብዝሐዮ። ንስኺ ንዓየ መልኣክ ኢኺ ራሄል። ኧረ ምንቻል፣ ኧረ መድኃኔዓለም፣ እንታ ጎይታ፣ እንታይ ጌርካኒ? ዋ። ዝብላ ዝነበረት ምሳይ ኣብ ጎደሎ ዓለም ኣብዚሓ ጎደሎይ ወትሩ ትናፍቃ ነጉድሎ ግዛ፣ ነጉድሎ ግዛ፣ በርቕሎ። ኣነ ማለት ልኡል ይባል እሺ? እ? ልኡል። ንራይ፣ ኣይ። ኔራ ይብላ ኣለኹ ብህልፊ ናፍቖታ እንዳተሳቐኹ ከይዳ ይብላ ኣለኹ ዳግም ከም ዘይረኽባ ዋላ እንዳፈለጥኩ ድሮ ታሪክ ኮይና በሊዕዋ ሓመድ ኔራ ይብላ ኣለኹ ጌታ ኮይኑ ኔራን እንዳበልኩን እንዳልዐልኩ ናታ ትደምላ ውሽጠይ ውሽጠይ ብምልእታ መን? እታ ኔራ ዝብላ ዝነበረት ምሳይ ኣብ ጎደሎ ዓለም ኣብዚሓ ጎደሎ ይወትሩ። ጠየቂ ማለት እዩ። ቤተክርስትያን ምሳዕ እዩ። ስለ ቀጻሊ ግን፣ ቀጻሊ ዝመጻኹ ግን ቃለያ፣ ማርያም ቃለያ፣ ሰማዕታት ተመጸ፣ ምሕበር ብቻ ምቸት እዩ። ሽሮ እዚኣ ቤተክርስትያን ምሳዕ እዩ። እዚኣ ለለ ንዓኹም። እዚኣ እኒኣ 2 ኪሎ ቡና፣ 2 ኪሎ ሽኮር። ቀጻሊ ባዕለይ መጽየ ክሰቲ። ኣረ ባይ። ኣይግባእ፣ ኣይግባእ፣ ኣይግባእ ጎይታ። ምስ ሩባ። ኣይግባእ ጎይታ። ወድኹም ኢና። ኣነ ወድኹም እየ። እዚኣ እኒኣ 10,000 ቅርሺ ለ። ንሓደ ሓደ። እዛ ናይ ሽኮር ፍንጃል መግዝኢ። ላሕዚ ናይ ሽሮ ኣስቤዛ መግዝኢ ትኾን። እዚኣ ናይ 10,000 ቅርሺ። እዚ ግን፣ እዚ ኮንትሮል ግን ርግበይ። እዛ ናይ ልምዓት ካልኣይ መዓልቲ ንዓትኩም ክርኢ ይደሊ እያ። ቃለያ ሰማዕቶ የለክም። ካልኣይ መዓልቲ ናትኩም ንዓት ክርኢ ትኾይና፣ ንሕና ኢና ንጉዳእ። እዚ ሓቂ ንሕና ናይ ራሄል ትንፋስ ኢና ንነብር ኣለና። በተለይ፣ በተለይ ኣነ ከም ባዕለይ ክሓስቦ ከለኹ ብለይ ራሄል ኣነ ከምቲ እዩ። ካብኡ ግን ይነብር። እዚ ኮንት ኮይኑ ግን ናትኩም ደስታ ክርኢ ኢና። እና እዚኣ ለኒ 10,000 ቅርሺ ሓዝዎም እኒኦ። እዚኣ ናይ 10,000 ቅርሺ ኢና። ይንእሰኩም ዶ ይበዝሐኩም? ርበይዋይ እና ድሕሪ ሕስኽና እቲ ናይ ብርትዕ የለሽ። እወ፣ ቀጻሊ ክመጽእ ከለኹ ግን፣ ያ፣ ሓዲረ ተጫዊተ፣ ቡናና ሰቲና፣ ከምዛ ናይ ሕዚ ጥዕምቲ ሽሮ በሊዕና ኢና። በሊዕዋ ሓመድ ኔራ ይብላ ኣለኹ፣ ጌታ ኮይኑ። ኔራን እንዳበልኩም እንዳልዕልኩ ናታ ትደምላ ውሽጠይ ውሽጠይ ብምልእታ ጸበንላ ዓለም ዓለም ምስ ስፍሓታ ጸለለኹም ምንባር ምንባር ድሕሪ ሞታ። እታ ኔራ ዝብላ ዝነበረት ምሳይ ኣብ ጎደሎ ዓለም ኣብዚሓ ጎደሎ ወትሩን ትናፍቃነ ኩድሎ ግዘ በርቕ። No, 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 no. ናህየ። ኪደቲ፣ መዓዝ ኣዲኽና እዩ? ኣንታ ናህየ፣ ኣነ እኮ ብጣዕሚ እየ ዘፍቅረካ። ኪደቲ ፋራ፣ ኣነማ ጓል ጠንቋሊት ኣይፍቅርን፣ እምቢ። ኣንታ ግደፍ፣ ሓደ። ዋላ 10 በሊ። ክልተ። ዋላ 1000 በሊ። ሰለስተ። ዋላ፣ ዋላ፣ ዋላ። ዋይ ፋኑዋይ፣ ኣንቲ ፋኑዋይ፣ ኣነማ ብጣዕሚ እየ ዘፍቅረኪ፣ ብጣዕሚ እየ ዘፍቅረኪ። መሓርኒ። ናይ ሰሙን ቅፅዓትካ እዩ። ትችሪት ልምንኒ። ኣታ፣ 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 እጃኻ። ኣንታ ትራፊክ፣ ኣብዚኣና እኮ ሓንቲ ግዜ ጠጠው ቢልና ይሃበና እንዶ። ኣታ፣ ኣታ ትራፊክ፣ መዕበይ ቆልዓ ሸጊርኒ ዘሎ፣ በጃኻ ይጠጣዕ፣ በጃኻ። ክትወሃቡ እንዲኹም ደሊኹም? እወ። መሃውኒ። እንታይ? ጉቦ። በስመ ኣብ። ኣብ ሰብኣይካ ዶ ጉቦ ትብል ኣለኻ? ኮነን። ኣንታ እሞ ጉቦ ኣነ ዘለኩም ንሃገር ኢሉ እኮ እየ፣ ንሃገር። ንሃውነ። ኣታ ጉዳይ ከብደይ ዘይትብል ግዳ፣ ኣታ፣ ኣታ፣ ኣታ ኾንካ። ጉዳይ ሃገር እያ ኮይናትና። ባይ፣ ሃቦ እንዶ ንቤራ እኳ ትጥፎ ኣለኻ፣ ሃቦ ተርሺ። ሃቦ እንዶ ወደይ፣ ሃቦ እንካ። ይቅርታ ኣሕዋተይ፣ ጉዳይ ሃገር እያ ኮይናትኒ። መርሓባ። ንዓና ጓለይ ሃገረይ። ዋ፣ ኣታ መን እያ እታ ሃገር? ዋ፣ እታ ሃገር። ጥዕና ይሃበለይ። ወሞ ከም ትሓግድ ኣባ፣ እዛ ሽንጣር መጉኢ ጥሕሎ ትመስል ጓልኩም ነዚ በለስ ዝመስል ወድና ኢና ትብሉና መጺና። ናይ ጓልኩም ፍቕሪ ነዚ ወድና ከም ናይ ዕሾኽ በለስ ኣብ ነብሱ ዝርእ ኢሉ እዩ። ዋይ ወደይ፣ ዋይ ወደይ። ግርም፣ ወድኹም እንታይ እኒህዎ? ዋ፣ ዝገርመኩም ወድና ናብ ጻሕሊ ከምዚኣ ገይሩ፣ ጥሕሎ ከምዚኣ ገይሩ ውግእ ከብሎ ተሎ እቶም ኩለን ስጋ፣ እዚ ወድ ሰስ እዩ ዝብል፣ ክበልዕ ኢላ። ካሊእ ከ እንታይ እኒህዎ? ካሊእ ደኣ ፎርኔሎ፣ ንሱ ዝሰርሖ መደበር ንዝሰርሕ፣ ንሱ ዝሰርሖ ፎርኔሎ፣ ቃል፣ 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 ብሱር ምንብድባር የልያ፣ ኣብ ሓመይ ትውድእ ገለ። እዋ። ብሱር ብምንታይ ኢኻ መሓድራ? ዋ፣ ዝገርመኩም ክረምቲ ክረምቲ ክመጽእ ተሎ በለስ ካብ ናቱ ጀርዲን ኣለዎ ኣምጺኡ የብልዓ። ሓጋይ ሓጋይ ድማ ጥሕሎ እንዳወፀወፁ ድዮም፣ ጥሕሎ እናሰርሑ ድዮም፣ ዘግ የብልዎ። ጥሕንዮም ተለምጹ ጸቢሎም? አዎ። ስቲ? እወ፣ ሕጂ እንዶ እንታይ ግበሩ? ግርም፣ በሉ ሂብናኩም ኣለና። ዋዕ! ጸገመይ ክትዘሮ፣ ካባይ ከይትርሕቕ፣ እታ ቀያሕ ወይዘሮ። ሰላም ሰላም፣ ኣብ መላእ ዓለም ትርከቡ ደቂ ዓደይ፣ ተጋሩ ኣሕዋተይ። ብዛዕባ እቲ ኣብ ሰይፉ ዝቐረበ ቃለ መሕትት ነቐፌታታት ሓደ ሓደ ብስልኪ ይኹን ብሜሴጅ ይኹን መልሲ ክትህብ ኣለካ ኢልኩም ስለ ዝሓተትኩምኒ መልሲ ክህብ እየ መፅየ ዘለኹ። ዜሮ ዜሮ ንሰርሖ ተለና፣ እቲ ዜማ ትደርሶ ተለኹ፣ ማልዶ ግጥሚ ትገጥሞ ተሎ፣ ብዛዕባ ፍቕሪ ዓድና ዝገልፅ፣ ፍቕሪ ተጋሩ ዝገልፅ፣ ባህሊ ዓደይ ዝገልፅ፣ ብዘይ ተጋሩ ብለይ ህዝበይ ዜሮ ዜሮ ዝብል ሓሳብ ኢና ሓሲብና ሰሪሕናዮ። ኣብቲ ሰይፉ ዝተናገርክዎ ከዓ ኣብቲ ግጥሚ ዘሎ እሱ ልዕሊ ተናጊረ። ካብኡ ብላዕሊ ክግለፅ ነይርዎ ዶ? እወ ክግለፅ ይግባእ። ግን ምስቲ ዘሎ ናይ ሰላም ሃዋህው ተመዛባሊ ህዝቢ ኣለና፣ ናብ መረበት ዘይተመለሰ ህዝቢ ኣለና። ካብኡ ከዓ ተኻሳሒ ነገር ምንጋር ኣይግባእ ኢለ ስለ ዝሓሰብኩ እዩ። እዚ ቅር ሰሚኩም ወይ ቅር በለኩም ተልዩ ብጣዕሚ ካብ ልበይ ይቅርታ ይሓትት። ኣነ ሳላኹም እየ ኣብዚ ደረጃ እዚ ዘለኹ። ካብዚ ብላዕሊ ገና ክሰርሕ እየ። ብጣዕሚ እየ ለኽብረኩም ህዝበይ፣ ብጣዕሚ እየ ዝፈትየካ ህዝበይ። ካብዚ ብላዕሊ ገና ክንሰርሕ ኢና። ቅር ዝበለኩም ተልዩ ሕዚ እውን ብድጋሚ ብጣዕሚ ይቅርታ ይሓትት። ካብኡ ከዓ ማልዶ ባዕልኻ ከመይ ከም ዝኾነ እቲ ህዝቢ ኣረድኦ። እቲ ደራሲ ይምፃእ፣ ይምፃእ፣ ይምፃእ ስለ እወ፣ እወ፣ ብሓፈሻ፣ ትኽክል እዩ። ምኽንያቱ፣ ዜናዊ፣ ብኻሊእ መንገዲ ዝገለፅክዎ መሲልዎም እዩ ተሰምዖም እዩ ስለ ዘሎ፣ ብዙሕ ብቲ ዋና መልዕሊ ኮመንት ለኸም ስለ ዝኾነ፣ እቲ ዋንኡ እቲ ደራሲ እስኻ ስለ ዝኾንካ፣ ከተብራህረለይ ደስ ማለት ሓሳብካ። እወ፣ ብሓፈሻ፣ ያው ካብ ፍትወት ዝተላዕለ፣ ንዜናዊ ዘለኩም ፍቕሪ ወይ ከዓ ነቲ ስራሕ ሂብኩምዎ ዝነበርኩም ቦታ፣ ዝተላዕለ እዩ እቲ ነቐፌታ፣ እቲ ወቐሳ ዝመጽእ። ያው እተን ወቐሳ ብኸመይ መልክዕ ክመጻ ኣለወን ዝብላ፣ ዜናዊ ንቐጻሊ ብጣዕሚ ብዙሕ ስራሕቲ ናይ ትግራይ፣ ሓደ፣ ትግራዋይ ኮይኑ ግን ንብዙሓት ተጋሩ ወኪሉ ልሳን ዝኾን ትግራዋይ እዩ። ብዙሓት ደርፍታት ኣለዉ፣ ክምስክር ይኽእል እየ ኣነ። ብዙሓት ብሓቦ ዝሰርሖም ናይ ትግራይ ደርፍታት ኣለውዎ ንቐጻሊ። ስለዚ ነዚ ሰብ እዚ፣ እንድሕር ደኣ ሆሆ ኢልና ናብ ካሊእ ሳይድ ወሲድናዮ ከም ተጋሩ እውን ምንም ጥቕሚ ስለ ዘይብሉ ክንጋገ ተለና፣ እቲ ኣገሳጽጻ መልክዕ ብዘለዎ እንድሕር ደኣ ኣሪምኩምና፣ ያው ኩለና ደስ ኢልና ንቕበሎ፣ ካብ ናይኩም ወጻኢ ካብ ህዝብና ወጻኢ ስለ ዘይኮንና፣ ምናልባት ምስታ ናይታ ደርፊ ተተሓሒዙ ግን ሕጂ ለ እታ ዝዋላ ናይ ቋንቋ ሕፅረታት ክህሉ ይኽእል እዩ፣ ናይ ኣገላልፃ ችግር እውን ክህሉ ይኽእል እዩ። ምናልባት ግን ኣይኮነን ኣብ ሓደ ኢንተርቪው ኣብ ሓፃር ቪድዮ ኣብኡ ዘርግሖ ነይሩ። ኣነ ብዙሕ ዝረኣኽዎ ታሪኻዊ ቦታ ክበሃል ተሎ ኣልነጃሺ ይፅውዕ ነይሩ። እንድሕር ተትፈርሕ ምሰ ይብል፣ እንድሕር ወይ ክመሳሰል ደልዩ ካሊእ ቦታታት ክፅውዕ ይኽእል ነይሩ። ስለ ናይ ትግራይ ፍቕሪ፣ ስለ ናይ ትግራዋይ ኣቀባብላ ይገልፅ ነይሩ። ስለዚ ተን ፖዘቲቭ ንሰን እውን ተን ንርኢ ብጠቕላላ። ካልኣይ ኣብታ ሓፃር ቪድዮ ንህዝቢ ትግራይ ታሪክ፣ ናይ ህዝቢ ትግራይ ጅግንነት ገሊፅካ ክውዳእ ኣይኽእልን። ኣብታ ደርፊ ስታት ክንትንክፎ ክንምኩሮ ኢና ንኽእል እምበር ስለ ናይ ህዝቢ ትግራይ ጅግንነት ብምሉኡ ኣብ ሓንቲ 00 ትብል ደርፊ ክውዳእ ኣይኽእልን። ስለዚ ዜናዊ ተን ኣብኣ ዝተጠቐመን ቃላት ኣብታ ግጥሚ ዘለዋ ቃላት ወሲዱ ተጠቒሙ ኣሎ። ከምቲ ዝበሎ ካብኡ ንላዕሊ ክግለፅ ነይርዎ ዶ ተኢልና እወ ይግለፅ። ግን ናበይ ከይድና ሕጂ ለ ፅባሕ ንግሆ ብዙሕ ስራሕቲ ሒዙ ክመፅእ ዝኽእል እዩ። እናተሓጋገዝና ብዙሕ ኣብ ምስራሕ ኢና ዘለና። ስለዚ ብጌጋ ዝተረዳእኹምዎ ሰባት እንድሕር ደኣ ሃሊኹም ንሕና ካባኻትኩም ወፃኢ ኣይንኸውንን። ይህን ምሂን እናተባሃሃልና ኢና ስራሕትና ንቕፅልና። ብጌጋ ዝተረዳእኹምዎ ኣካላት እንድሕር ሃሊኹም ያው ብሽም ዛን ኢለ ሶሪ ክንብለኩም ንኽእል ኢና። ምናልባት ግን ብጌጋ ተሓሲቡ ኣይኮነይ ወይ ብፍርሒ ተሓሲቡ ወይ ናይ ህዝቢ ትግራይ ጅግንነት ንዘይምግላፅ ተሓሲቡ ኣይኮነይ። ምስቲ ዘለናዮ ናይ ሰላም ሃዋህው ሕማቅ ቃላት፣ ጦርነት ዝቕስቅሱ ቃላት ወይ ምብሽሻቅ ወይ ህልኽ ኣድላይ ኣይኮነይ ንህዝቢ ትግራይ ብዝብል ስለ ዝወሰድናዮ ኢና። ብዚኣተን ንርድኣ። ክትኩርዩልና ተለኹም፣ ክትሕግዙና ተለኹም ኩሉ ግዜ ብፍቕሪ ምዃኑ ይርድአና እዩ። ታንኪዩ ብጣዕሚ። ታንኪዩ ህዝበይ፣ ብጣዕሚ እየ ዝፈትየካ፣ ብጣዕሚ እየ ዘኽብረካ። ሳላኹም እየ ደረጃ እዚ እኒአኹም። ገና ክቕፅል ክብርትዕ እየ። ሳላኹም ኩሉ ግዜ ጎኒ ይኹኑ። ክብረት ይሃበለይ። ታንኪዩ፣ ብጣዕሚ ኢና ንፈትየኩም። ታንኪዩ።